እንታይና ክንብል ጸኒሕና መወከሲታትና ቀዳማይ አስተርእዮ ምግላጽ እግዚአብሔር ንምግላጽ እግዚአብሔር ሲዑ ድመጽ መጽሐፍ ቅዱስ እዩ መጽሐፍ ቅዱስ ካታይና ኢላ መወከሲ ጥራይ አይኮነን ተክርስቲያንስ ናይ ኩሎም ተቀበሎም መወከሲታት ማእከልን መምዘና አምላኻዊ ሓቅን ይኽንብል ጸኒሕና ድሕሪ መጽሐፍ ቅዱስ ቀጽሉ ዝመጽእ ኸኣኒ ቅዱስ ትውፊት ብዛዕባ ትውፊት መጽሐፍ ቅዱስ እንታይ ይድሎ እንተይልና ያበይ ክንጅምርና ካብቲ ቋንቋ መጽሐፍ ተሐድሽ ኪዳን ካብ ዝኾነ ቋንቋ ግሪክ ክንጅምር ትውፊት ዝብል ቃል ኣብ ቋንቋ ግሪክ ኣብቲ ናይ መጽሐፍ ቅዱስ ናይ ብፍላይ ከዓ ናይ ሓድሽ ኪዳን መጽሐፍቲ ቋንቋ ዝኾነ ቋንቋ ግሪክ ትውፊት ንዝብል ቃል እንታይ ተባሂሉ ኢና ንረኽቦ ፓራዶሲስ ተባሂሉ ኢና ንረኽቦ ፓራዶሲስ ይብሎ እቲ ቋንቋ ግሪክ ናይዚ ቃል እዚ ምንጭ ዝኾነ ግሲ ናይ ቋንቋ ግሪክ ግሲ እንታይ እዩ ፓራዲዶሚል ድብል እዩ ፓራዲዶሚል ይብልቲ ናይ ግሪክ ግሱ ፓራዲዶሚል እዩ ዝብል እሱ ብልክዕ እንታይ ማለት እዩ ትግስስ እንታይ ይድብል ዘሎ ግሲ ተግባር ዝገልጽ ቃል እንታይ ዝብል ዘሎ እንታይ ኢልና ንሓደ ነገር ኣብ ኢድ ምርካብ ወይ ምቕባል የስምዕ ክትቀብል ከለኻ ንሓደ ናይ ምቕባል ተግባር እዩ ዝገልጽ ስለዚ ካብዚ እዩ እቲ ትግርኛና ወይ ካብ ብናትና ቋንቋ ትውፊት ንብሎ ዘለና ካብዚ ዝመጽእ እዩ ኣብቲ ናይ ቋንቋ ግሪክ መጽሐፍ ተሐድሽ ኪዳን ከነነብብ ከለና ነዚ ፓራዶሲስ ዝብል ንረኽቦ ኢና ወይ እውን በቲ ግሳዊ መልክዑ ንረኽቦ ኢና ማለት እዩ ንኣብነት ንጥቀስ እንተይልና ቀዳማይ ቆሮንቶስ ምዕራፍ 11 ብፍላይ ከዓ ካብ ፍቅዲ 23 ጀሚርና ከነንብብ ከለና ሐዋርያ ቅዱስ ጳውሎስ ንሰብ ቆሮንቶስ ክምህሮም ከሎ ኣብኡ ልክዕ ዛዕብኡ ኮይኑ ዘሎ ቅዱስ ቁርባን እዩ ብዛዕባ ቅዱስ ቁርባን ክምህሮም ክጽሕፈሎም ከሎስ እንታይ እዩ ዝብሎም ትንዓኻትኩም ዘመሓላልፈልኩም ነቲ ካብ ጎይታ ዝተቐበልክዎ እዩ ዝብሎም ራእዮም ነቲ ንዓኻትኩም ዘመሓላልፈልኩም ነቲ ካብ ጎይታ ዝተቐበልክዎ እንታይ ብሎም ኣሎ እዚ ኣነ ሕጂ ዝነግረኩም ዘለኹስ ካብ ጎይታ ዝተቐበልክዎ እዩ ካብ ጎይታ ዝተምሃርክዎ እዩ ይብሎም ብተወሳኺ ኣብ ቀዳማይ ቆሮንቶስ ምዕራፍ 15 ፍቅዲ 3 ዘሎ ናይ ኣምላኽ ቃል እንተንቢብና እውን ከምዚ ይብል ነታ ኣነ ዝተቐበልክዎ ቅድሚ ኩሉን ልዕሊ ኩሉን ገይረ ኣመሓላሊፈልኩም ትመስርሕ ከመይ ዘሎ ንሱ ካብ ጎይታን ካብቶም ዝቐድሙ መዓይቲ ጎይታን ይቕበል ነቶም ካልኦት ከዓ ይቐበል እቶም ካብኡ ዝተቐበሉ ኸ ነቲ ዝተቐበልዎ ነቶም ዝድሕሪኦም ዘሎ እንዳቐበሉ ይኸዱ በዚ ከምዚ ብምሉኡ ንሃዋርያት ካብ ጎይታናን ኣምላኽናን ኢየሱስ ክርስቶስ ተገልጸሎም ኦርቶዶክሳዊ እምነት ኦርቶዶክሳዊ ሓቂ ካብኦም ጀሚሩ እናተመሓላለፈ ክሳዕ መወዳእታ ዓለም ክቕጽል እዩ ማለት እዩ ምኽንያቱ ባህር ክርስትና ኹም እዩ ክርስትና ካብ ዝቐደሙ ብዝደሓሩ እናተወርሰ ዝነብር እምነትን ህይወትን እዩ ጉዕዞ ክርስትና ኣብ ፀጽባሕ ከም ቃንጥሻ በቂሉ ዝሓድር ኣይኮነን ኦርቶዶክሳዊ እምነት ስልካ ዘሪእኻ በቂሉ ዝሓድር ኣይኮነን እንታይ ዳ እቲ ካብ እግዚአብሔር ዝተገልጸ እዩ እቲ ብክርስቶስ ንሃዋርያት ዝተዋህበ እዩ ሃዋርያት ነቲ ካብ ክርስቶስ ተቐበሉ ነቶም ድሕሪኦም ዘሎ ሕሊፎም ነቶም ድሕሪኦም ዝነበሩ ከዓ ኣብ ድሕሪት እናሕለፍዎ ኣብ ዘመንና በፂሕሎ ንሕና እውን ንድሕሪና ዘሎ ሕሊፍና ኢና ክንሓልፍ ስለዚ ቅዱስ ትውፊት ክበሃል ከሎ ብመሰረቱ ክንርድኦ ዝግባአና እዚ እዩ ትውፊት ማለት ምውርራስ እዩ ኣብ ክርስትናን ካብ ወለዶ ናብ ወለዶ ዝሰጋገር ዝውረስ እናተወራረሰ ዝነብር ግን እንታይ እዩ ኢልና ንሕተ ናቱ ምውርራስ ስለንብል ዘለና ቅዱስ ትውፊት ምውርራስ እዩ ውርሻ እዩ ቅዱስ ውርሻ እዩ
ኣብ ክርስትና ግን ትዝውረስ እንታይ ኣብ ክርስትና ብቆንዱ ትዝውረስ እቲ ቁኑዕ ኦርቶዶክሳዊ እምነት እዩ ብቆንዱ ምክንያቱ እንታይ ኢልና ሐዋርያ ይሁዳ ኣብታ ምዕራፍ ፍቅዲ 3 ዘንበብና ቀዲምናኮ በታ ሓንሳእን ሓዋሩን ንቅዱሳን ዝተዋህበት እምነት ጸኒዕኩም ክትጋደሉ ጽሒፈኩም ወረኩም ናይ ግዲ ኮይኑ ንሎ ኮይኑ ስለዚ እቲ መጀመርያ ዝውረስ ኣብቲ ናይ ምውራስ መስርሕ ኣብቲ ቅዱስ ውርሻ ትቅድሚ ዝስራዕ እቲ ቁኑዕ እምነት እዩ ማለት እቲ ቁኑዕ እምነት እዩ ዝውረስ ስለዚ ኩሉቲ ቅዱሳን ሐዋርያት ካብ ጎይታ ኢየሱስ ክርስቶስ ተቀበልዎን ዝተማሃርዎን ብጽሑፍ ብቃል ብዝረአ ተግባርን ካብ ወለዶ ናብ ወለዶ ዝሰጋገር እምነትን ስርዓትን ክብርታትን ክርስትና እዩ ማለት ነዚ ኩሉ ጽናሕና መጽሓፍ ቅዱሳዊ ቃል ተጠቂስናሉ ካልእቲ መልእኽቲ ሐዋርያ ቅዱስ ጳውሎስ ናብ ተሰሎንቄ ኣብ ምዕራፍ 2 ቁጽሪ 15 እንታይ ዝብል ቅዱስ ጳውሎስ እምበኣር ኣቱም ሕዋትና ይብሎም ሰብ ተሰሎንቄ ጸኒዕኩም ቁሙ ይብሉሞ ነቲ ብቃል ኮነ ቃል ብመልእኽትና ኮነ መልእኽቲ ጽሑፍ ዝተማሃርኩም ሞ ኸ ሓዝዎ ነቲ ብቃል ኮነ ብመልእኽትና ዝተማሃርኩም ሞ ኸ ሓዝዎ ስለዚ በዚ መሰረት እቲ ኩሉ ቅዱሳን ሐዋርያት ካብ ጎይታናን ኣምላኽናን ኢየሱስ ክርስቶስ ተቀበልዎን ዝተማሃርዎን ብጽሑፍ ብቃል ብዝረአ ተግባርን ካብ ወለዶ ናብ ወለዶ ዝሰጋገር እምነትን ስርዓትን ክብርታትን ክርስትና እዩ እቲ ዝገርመካ ነቲ ሐዋርያት ዝተቀበልዎ ካብ ጎይታናን መድሓኒናን ኢየሱስ ተቀበልዎ ክትቀበል ተዘይኪልካ ቁኑዕ እምነት ክህልወካ ይክእልኒ ነቲ ቁኑዕ እምነት ኣብ ላዕሊ ከም ዝረኣናዮ ብእግዚአብሔር ንዖም ዝተገልጸ እዩ ስለዚ እዚ ቅዱስ ውርሻ ቅዱስ ትውፊት ነቲ ቀዳሞት ካብ እግዚአብሔር ካብ ክርስቶስ ተቀበልዎ ክንቅበል ክንክእል ንሕና ድማ ነቲ ዝተቀበልናዮ ንዝደሓሩ ከነቀብል የኽእለና በዚ ከምዚ እቲ መጀመርታ ሓንሳእና ሓዋሩን ንቅዱሳን ዝተዋህበ ቁኑዕ እምነት ኦርቶዶክሳዊ እምነት ካብ ወለዶ ናብ ወለዶ ክሳዕ ዳግማይ ምጽኣት ጎይታናን ኣምላኽናን ኢየሱስ ክርስቶስ እናተመሓላለፈ ይነብር ማለት እዩ ስለዚ ትውፊት ክንብል ከለና እዚ ቅዱስ ውርሻ ማለትና እዩ ኣብ ትውፊት እንታይ ትሕዝቱ ቁኑዕ እምነት ኢልና ቀምና ኩሉቲ ኦርቶዶክሳዊ እምነት ኦርቶዶክሳዊ ኣምልኾ ኦርቶዶክሳዊት ቤተ ክርስቲያን ህይወታ ኩሉ ኣብቲ ምውራስ እቲ ኣሎ ኣብ ትውፊት ኣሎ ማለት ንባዕሉ እኮ መጽሓፍ ቅዱስ እኮ ብቤተ ክርስቲያናዊ ቅዱስ ትውፊት ቅዱስ ናይ ውርሻ ህይወት ተረኺቡ ናትና ኣብነት ናይ ብሉይ ኪዳን መጽሓፍ ተርእናዮም ኣብ ብሉይ መዋዕል ተጻሓፉ እዮም ብቅዱሳን ነቢያትን ኣብ ብሉይ ኪዳን ዝነበሩ ናይ ኣምላኽ ሰባትን ተጻሓፉ እዮም ስለዚ ነዞም መጽሓፍቲ እዚኦም ኣኪባ ነቶም ድሒሮም ኣብ ሓድሽ ኪዳን ተጻሓፉ መጽሓፍቱን ከም ኣምላካውያት መጽሓፍቲ ኣሌልያ ቀኖናዊ መስርሕ ሕሊፋ ኣሌልያ እዚኦም ቅዱሳት እስትንፋስ እግዚአብሔር ኣምላኽ ዝነፈሶም ኣምላካውያን መጽሓፍቲኦም ኢላ ኣኪባ መጽሓፍ ቅዱስ ዝሃበትና እንኮ ቤተ ክርስቲያን ብናይ ምውራስ መስርሓ ማለት እዩ ስለዚ ቅዱስ ትውፊት ቅዱስ ውርሻ ናይቲ ቁኑዕ እምነት መወከሲና እዩ ኣብቲ ቅዱስ ምውራስ ክሳዕ ዝሃለና ነቲ ቁኑዕ ክንስእኖ ይንኽእል ኢና ኣብቲ ቅዱስ ምውራስ ክሳዕ ዘይመጻና ከዓ ነቲ ቁኑዕ ክንፈልጦ ኣይንኽእልን ኢና ማለት እዩ ክንጠቕሶ ዘለና ካልእ ኣብ ትሕዝቶ ምውራስ እንታይ ኣሎ ፍሉይ ክንዝክሮ ዝግባአና ጉባኤታት ቤተ ክርስቲያን ምስ ትውፊት እዩ ዝኸይድ ኣብቲ ምውራስ እንታይ ንብለና ፅሕና መጽሓፍ ቅዱስ ወሪስና ንብላ ኣለና እምነት ቤተ ክርስቲያን ወሪስና ኣምልኾ ወሪስና ህይወት ወሪስና ኩሉ እቲ ቁኑዕ እምነት ቁኑዕ ህይወት ቁኑዕ ኣምልኾ ኩሉ ወሪስና ንብላ ኣለና ኣብኡ ክንጥቀስ ዘሎ ሓደ ነገር ኣሎ ጉባኤታት ቤተ ክርስቲያን ዓለም ለኻያን ጉባኤታት ኣለዋ ብፍላይቶም 3 ዓለም ለኻያን ጉባኤታት ቀዳማይ ጉባኤ ናይ 325 ዓመተ ምህረት ጉባኤ ኒቅያ ይባሃል ቅዱሳን መምሃራን ቅድስት ቤተ ክርስቲያን ቅዱሳን ኣበው
ኣርዮስ ዝተባሃለ መናፍቅ ቃል ክሕደት ምስ መሃረ ክርዳድ ምስ ዘርአ ዘርኦ ክርዳድ ንብስርናይ ዝመሰሉ ምእመናን ምእንቲ ከይዕንቅፎምን ከይሓንቆምን ኣብ ኒቅያ ዝተባሃለ ቦታ ጉባኤ ሰሪዖም ኣቦታትና ኣብ 325 ዓመተ ምህረት ትምህርቲ ኣርዮስ ስሕተትን ክሕደትን ጌጋን መናፍቅነትን ምዃኑ ብምጥቃስ ንኣርዮስ ክንስሓ ፀዊዖሞ ኣርዮስ ዘይጣዓስን ዘይንስሓን ምስ ኮነ ከዓ ንኣርዮስ ትምህርቱን ከዓ ካብ ቤተ ንኣርዮስ ካብ ሕብረት ቤተክርስቲያን ፈልዮሞ ማለት እዩ እዚ ጉባኤ ኒቅያ እዩ እዚ ገይሮም ግን ኣይኮዱን ንቁኑዕ ኦርቶዶክስ ምክንያቱ ኣርዮስ ወልዱ ፍጡር ብመለኮቱ ሎቱ ስብሐት ምስጋና ንዑ ይኹን እግዚአብሔር ወልዱ ፍጡር ብመለኮቱ ኢሉ ይምህር ስለ ዝነበረ ወልድ ፈጣሪ እምበር ፍጡር ከም ዘይኮነ ነቲ ናይ ኣርዮስ ትምህርቲ መልሲ ዝኸውን ብድሕሪኡ ንዝመፅእ ትምህርቲ መናፍቅነትከ መከላኸል ድርዕን ዝኸውን ጸሎት ሃይማኖት ኣዳልዮምልና ጸሎት ሃይማኖት ማለት ኦርቶዶክሳዊ መግለፂ እምነት ኦርቶዶክስ ክሪድ ማለት እዩ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ንኣምን እንዳበሉ ክሳብታ ናይ ፍርቂ ናይ ጸሎት ሃይማኖታ ንመንግስቱ መወዳእታ ይብሉን ዝብል እዚ ብመግለፂ እምነት ደረጃ ኣዳልዮምልና ሓሊፉ ስለስታይ ገይሮማ ምእንቲ ክንወርስ እኮ እዮም በዚ ናይ ምውርራስ መስርሕ ከኣኒ ጸሎት ሃይማኖት ካብ ጉባኤ ኒቅያ ዝነበሩ ቦታት እናተወርሰ መፅኡ ኣብ 381 ዓመተ ምህረት ጉባኤ ቁስጥንጥንያ ተኻይዱ መቅዶንዮስ ዝተባሃለ መንፈስ ቅዱስ ህጹጽ እዩ ምስጋና ንዑ ይኹን ነቲ ፈጣሪ ኣምላኽ ዝኾነ መንፈስ ቅዱስ ካብ ኣምላኻዊ ክብሩ ኣጉዲሉ ምስ መሃረ ኣብ ቁስጥንጥንያ ኣብ 381 ዓመተ ምህረት ኣቦታትና ተኣኪቦም ናይ መቅዶንዮስ ትምህርቲ ክሕደት ምዃኑ ኣረዲኦም መቅዶንዮስ ተመለስ ኢሎም ዘይምለት ምስ ኮነ ካብ ሕብረት ቤተክርስቲያን ፈልዮም ሓድነት ቤተክርስቲያን ዓቂቦም ሃይማኖት ሓልዮም ንዓና ከዓ እንታይ ገይሮምልና እምነት ኣውሪሶምና እንታይ ገይሮም ናይ ጸሎት ሃይማኖት ካልኣይ ክፋል ጎይታን መሕወይን ብዝኾነ ካብ ኣብ ብሰረፀ መንፈስ ቅዱስ ንኣምን ካብ ዝብል ጀሚሮም ከዓ ክሳብ መወዳእታ ትንሣኤ ሙታን ናይ ዘለኣለሙ ተስፋ ንገብር ንዝብል ከዓኒ ኣዳልዮምልና ማለት ተቀዳማይ ትሕዝቶ ተሪእናዮ ኣብ ነገረ ክርስቶስ ዘተኮረ እዩ ምክንያቱ ውፅኢት ጉባኤ ኒቅያ ስለ ዝኾነ ካልኣይ ክፋል ተሪእናዮ ከዓኒ ኣብ ነገረ መንፈስ ቅዱስን ኣብ ጉባኤ ቁስጥንጥንያ ናይ ዝተላዕሉ ካልኦት ጉዳያት ናይ በዓል አቡናሪዎስ ትምህርቲ ነይሩ ናይ ካልኦት መናፍቃን ትምህርቲ ነይሩ ነዚአን ከዓ ኣመሊሶም ማለት ስለዚ ጉባኤታት ቤተ ክርስቲያን ኩሉ ግዜ እንታይ እናገበረና ኸይድ ኣብቲ ናይ ምውርራስ መስርሕ ንብምሉኡ ኣብቲ ጉባኤታት ቤተ ክርስቲያን ንዝተባህለን ነቲ ናይ ቦታትና ቁኑዕ እምነትን መልስታቶም ኣንጻር መናፍቅነትን ቁኑዕ እምነትን ኩሉ ሒዝና ንኸይድ ማለት እዩ ሳልሳይ ጉባኤ እንታይ ጉባኤ ኤፌሶን ናይ 431 ዓመተ ምህረት ንስጥሮስ ዝተባሃለ ሰብ ወላዲት ኣምላኽ ኣዴና ቅድስት ድንግል ማርያም ወላዲት ሰብ እምበር ወላዲት ኣምላኽ ምባል ኣይግባእን እዩ ኢሉ ምሂሩ መጀመርያ ክጀምሮ ከሎ ክርስቶቶኮስ ዳ እምበር ቴዎቶኮስ ክትበሃል ኣይግባእን ይብል ብቋንቋ ግሪክ ቴዎቶኮስ ማለት ወላዲት ኣምላኽ ማለት እዩ ክርስቶቶኮስ ማለት ወላዲት ክርስቶስ ማለት ንክርስቶስ ኣምላኽና ካብ ናይ ባህር ኣምላኽነቱ ኣጉዱሉ ይሓስብ ስለ ዝነበረ ክርስቶቶኮስ ያ ክትበሃል ዘለዋ ምክንያቱ ካብኣ ዝተወልደ ክርስቶስ ፍጹም ኣምላኽ ኣይኮነን ሳታራ ሰብ ያ ወሊዳ ኢሉ ይምህር ስለ ዝነበረ ምክንያቱ ዳሕራይ ኣምላኽነቱ ዘበፀጋ ናይ ፀጋ ኣምላኽነት ኢሉ ይሓስብን ምህርን ስለ ዝነበረ ወላዲት ኣምላኽ ምባል ኣይግባእን ኢሉ ይምህር ነይሩ ብመሪሕነት ቅዱስ ቄርሎስ ዘእስክንድርያ ቅዱሳን ኣቦታት ከዓ ኣብ ኤፌሶን ኣብ 431 ዓመተ ምህረት ተኣኪቦም ትምህርቲ ንስጥሮስ መናፍቅነት ምዃኑ ኣነፂሮም ንስጥሮስ ተመለስ ኢሎም ምምላስ ስለዝኣይ ካብ ሕብረት ቤተክርስቲያን ፈልዮም ንዓና ግን ሓድነት ቤተክርስቲያንን ቅንዕቲ ሃይማኖትን ኣውሪሶምና ማለት እዩ ስለዚ እንታይ ዛዚሙ ጉባኤ ኤፌሶን ቅድስት ድንግል ማርያም ወላዲተ ኣምላክ እያ ቴዎቶኮስ እያ ወላዲተ ኣምላክ እያ ስለዚ በዚ ከምዚ ካብዞም ጉባኤታት ኣብቲ ናይ ምውራስ መስርሕ ንጉባኤታት ቤተ ክርስቲያንን ንትሕዝቶኦም እንዳወረስናዮም ንኸይድ ማለት እዩ ጉባኤታት ቤተ ክርስቲያን ዶግማዊ ትሕዝቶ ጥራይ ኣይነበሮም ሰለስቲኦም ዓለም ለኻዮም ጉባኤታት እኳ እንተሪእና
ቀኖናዊ ትሕዝቶ ነይርዎም ስለዚህ ንብሙሉእ ደግሞ ቀኖኑ ካብኡ ንወርስ ማለት እዩ ካልእ ኣብ ናይ ምውርራስ ኣብቲ ናይ ቅድስት ቤተክርስቲያን ውርሻ ኣብቲ ናይ ቅድስት ቤተክርስቲያን ትውፊት ንረኽቦ እንታይ እዩ ህይወትን ኣስተምህሮን ቅዱሳን ኣብቲ ናይ ቤተክርስቲያን ትውፊት ኣብቲ ቅዱስ ትውፊት ኣብቲ ቅዱስ ውርሻ ንረኽቦ እንታይ ህይወትን ኣስተምህሮን ቅዱሳን ንእግዚአብሔር ኣምላኽ ተኣሚኖም ዝሓለፉ ቅዱሳን እዞም ሰባት እዚኣቶም መን እዮም ነቲ ውፅኢት ምግላፅ ኣምላኽ ዝኾነ እምነት ብልክዕ ዝሓዝዎ እዮም ዝነበርዎ ኸ ብኸምኡ ኸ ንእግዚአብሔር ዘኽበሩ እዮም ስለዚ ህይወቶም እምነቶም ኦርቶዶክሳዊ ህይወቶም ኦርቶዶክሳዊ ስለዚ ንቅዱሳን እግዚአብሔር ኣምላኽ ክንምልከቶም ከለና ንሶም ንክርስቶስ ስለ ዝመስሉ ንክርስቶስ ንመስለሉ ትምህርቲ ኣብኦም ኣሎ ኣበይ ኣብ ትምህርቶምን ኣብ ኣስተምህሮኦምን ኣብ ህይወቶምን ማለት እዩ ምእንቲ ዝ ቤተ ክርስቲያን እኮ ኦርቶዶክሳዊ እምነት ካብቶም ቅዱሳን ሐዋርያት ናብ ቅዱሳን ሐዋርያን ኣበው ይሓልፉ አፖስቶሊክ ፋዘርስ ንብሎም ማለት ካብ ቅዱሳን ሐዋርያት ናብ ሐዋርያን ኣበው ካብ ሐዋርያን ኣበው ናብ ቅዱሳን ኣቦታት ቤተ ክርስቲያን ናብ ሊቃውንት ቤተ ክርስቲያን ከም ዝንዳበለ ክሳባና በጽሑ ማለት ስለዚ ኣብቲ ትውፊት እንታይ ኣሎ ህይወትን ኣስተምህሮን ቅዱሳን ኣብቲ ህይወቶም ኦርቶዶክሳዊ እምነት ኣሎ ኦርቶዶክሳዊ ህይወት ኣሎ ኣብቲ ኣስተምህሮም ኦርቶዶክሳዊ እምነት ኦርቶዶክሳዊ ህይወት ኣሎ ማለት እዩ ስለዚ ኣብቲ ቅዱስ ትውፊት ናይ ቅዱሳን ህይወትን ኣስተምህሮን ከዓ ንረኽቦ ካብኡ ከዓ ኦርቶዶክሳውነት ንመሃር ማለት እዩ ሐዋርያት ምስ በልና ሐዋርያን ኣበው እኳ ቤተ ክርስቲያን እኒ ቅዱስ ቀሌሜንጦስ ዞሮም ቅዱስ አግናጢዮስ ዘአንጾኪያ ምጡላ አንበሳ እኒ ቅዱስ ፖሊካርፕስ ዘስሚርና ተባሂሎም ዝፍለጡ ኣቦታት ካብኡ ከዓኒ ኣብ ዘመነ ሐዋርያን ኣበው ዝነበሩ በሐዋርያን ኣበው ተጻሕፉ ትምህርታት እኒ ዲዳኬ ዝኣመሰሉ ኣብቲ ሐዋርያን ኣበው ዝነበሩሉ ዘመን ካብ ሐዋርያት ነቲ እምነትን ህይወትን ኦርቶዶክስ ወሪሶም ዝነበርዎ ዝመሃርዎ ኩሉ ኡሉ ነዚ ኣብቲ ትውፊት ቤተክርስቲያን ኣብቲ ምውራስ ኢና ንረኽቦ ኣብቲ ውርሻ ኢና ንረኽቦ ኣብቲ ቅዱስ ትውፊት ኣሎ ኣብቲ ቅዱስ ህይወቶም ንባዕሉ ከዓኒ ኣቦታት ቤተክርስቲያን ዝበሃሉ ቅዱስ አትናቴዎስ እኒ ቅዱስ ባሲሎስ ዓብይ እኒ ቅዱስ ጎርጎርዮስ ዘእንዚናዙ እኒ ቅዱስ ጎርጎርዮስ ዘኑሲስ እኒ ቅዱስ ኤፍሬም ሶርያዊ እኒ ቅዱስ ዮሐንስ አፈወርቅ እኒ ቅዱስ ሳዊሮስ ዘአንጾኪያ እዚኦም ኩሎም ኣቦታት ኣብ 45 ክፍለ ዘመን ዝነበሩ ኣቦታት ቤተ ክርስቲያን ኣውሉ ስለዚ ኣብቲ ቅዱስ ትውፊት ኩሉ ኣሎ ቅዱስ ትውፊት ክበሃል ከሎ ኩለንተናዊ ህይወት ቤተ ክርስቲያን ማለት ናይ ቅዱስ ትውፊት ዕላምኡ ቅዱስ ቤተ ክርስቲያን ካብ ቅዱስ ትውፊት ኣጽኒዓት ሒዘሉ ምክንያት እንታይ ናይ ቅዱስ ቤተ ክርስቲያን ህይወት ከም ብኸምታ ኣብ ዘመነ ሐዋርያት ዝነበረታ ነዞም ዝደሓርና ወለዶታት ዝመሓላለፈሉ ሃብቲ ቤተ ክርስቲያን ስለ ዝኾነ ስለዚ እዚኦም ካብ ምግላጽ እግዚአብሔር ኢልና መጽሓፍ ቅዱስ ትውፊት ኢልና ኣብ ደቃ ውሽጦም ዝጠቀስናዮም ካልኦት ደቃቅቲ ትሕዝቶታት እንደሚርካ እዚኦም ኩሎም ነቲ ቁኑዕ ኦርቶዶክሳዊ እምነት ክንፈልጦ ክንርድኦ ክነስተውዕሎ ዘኽእሉና መወከሲታትና እዮም ማለት እዩ ጽቡቕ ትምህርቲ እዩ ኣቦና ቀሲስ ኣንደብርሃን ኦርቶዶክሳዊ ህይወት እንታይ ማለት እዩ ኦርቶዶክሳዊ ህይወት ዝበሃል እንታይ እዩ ብኸመይ ኢና ንገልጾ ኩሉ ግዜ ክንርድኦ ዘለና ኦርቶዶክሳዊ እምነት ተልካ ኦርቶዶክሳዊ ህይወትካ ኣሎ ምክንያቱ እቲ ኦርቶዶክሳዊ መምርሒ እንታይ ድብል ነቲ እምነትካ ክትነብሮም ክትጽልዮን ኣለካ እቲ እምነት ዝንበር እዩ እቲ እምነት እቲ ኦርቶዶክሳዊ እምነት ኣብ ውሽጢ ኢኻ ክትነብር ዝንበር እምነት እዩ ማለት እዩ ህያው እምነት እዩ ሕጂታዮም ዝብሉና ኣቦታትና ነቲ ንኣምኖ ንነብሮ ማለት ንጽልዮ መምርሒ ህይወትና ጌርና ንመላለሰሉ ኣብኡ ንነብር ኣብቲ ውሽጢ እቲ እምነት ንነብር ነቲ ንነብሮ ነቲ ንኣምኖ ንነብሮ ነቲ ንነብሮ ከዓ ንኣምኖ ምክንያቱ እምነትና እዩ እቲ ንጽልዮ ንኣምኖ ኢና ቁኑዕ እምነት ንምስክሮ ንኣምኖ ኢና እምነትና እዩ ቁኑዕ እዩ ኩሉ ግዜ
ኣብ ኦርቶዶክሳዊ እምነትን ህይወትን ኣይፈላለዩን ስለዚ ኦርቶዶክሳዊ እምነት ዝኽንብሎ ፀናሕና ቁኑዕ እምነት እንተይልናዮ ኦርቶዶክሳዊ ህይወት ማለት ከዓ ኣብ ቅድሚ እግዚአብሔር ቁኑዕ ህይወት ማለት እቲ ካብ ክርስቶስ ኣምላኽና ንቅዱሳን ሐዋርያት ዝተገልጸ ቁኑዕ ናብራ ቁኑዕ ኣነባብራ ማለት እዩ ስለዚ ኣብዚ ክንርድኦ ዝግባአና ሕጂ እንታይ ይመጽእ ኦርቶዶክሳዊ ህይወት ኢልና ብደቂቕ ክንዛረበሉ ተኾይና ኦርቶዶክሳዊ ህይወት ንኣምላኽ ምምሳል ዕላማ ብምግባር ኣብዚ ቋርጽ መንፈሳዊ ዕቤት ንነብረሉ ንክርስቶስ ንመስለሉ ህይወት ንክርስቶስ ንመስለሉ ህይወት እቲ ዕላማ ናይ ኦርቶዶክሳዊ ህይወት እንታይ እስከ ንኣምላኽ ምምሳል ቴዎሲስ ንብሎ ቴዎሲስ ንኣምላኽ ምምሳል ኣምላኽ ክትመስሎ ምኽኣል እታ መሰረታዊት ነጥብ ዕላማ እዚኣ ስለዚ ነዚ ዕላማ ዝክውን ንምግባር ኣብዚ ቋርጽ መንፈሳዊ ዕቤት ኣብዚ ቋርጽ መንፈሳዊ ዕቤት ንነብረሉ ንክርስቶስ ንመስለሉ ህይወት ስለዚ ኦርቶዶክሳዊ ህይወት ክንብል ከለና ንክርስቶስ እንመስለሉ ንክርስቶስ መሲልና እንርከበሉ ቋርጽ መንፈሳዊ ዕቤት ንጓናጽፈሉ ጉዕዞ ህይወት እዩ ማለት እዩ ብዛዕባ እዚ መጽሓፍ ቅዱስ እንታይ ይብሎ እስከ ብፍላይ ኣብዚ ቴዎሲስ ዝብል ሓሳብ ንኣምላኽ ምምሳል ናብ ፍልጠት ኣምላኽን ምስሊ ኣምላኽን ምዕባይ ናብ መልክዕ ኣምላኽ ምዕባይ ናብ ምስሊ ኣምላኽ ምዕባይ ዝብል ሓሳብ እዩ ኣብቲ ኦርቶዶክስ ህይወት ዘሎ ብዛዕባ እዚ እንታይ ይብል ቅዱስ ጴጥሮስ ብፍላይ ኣብ ካልኣይ መልእኽቱ ማለት እዩ ካልኣይ መልእኽቲ ሐዋርያ ቅዱስ ጴጥሮስ ኣብ ምዕራፍ 1 እዩ ካብ ፍቕዲ 3 ጀሚሩ ከምዚ ኢሉ ምሂሩሎ ካብ ፍቕዲ 3 ክጅምር ከሎ እንታይ ዝብል ነቲ ናብ ክብሩን ሕያውነቱን ዝፀዋዓና ብምፍላጥና መለኮታዊ ሓይሉ ኩሉ ንህይወትን ንመንፈሳውነትን ዘድልየና ሂቡና ኣሎ ይብል እሞ ኣብ ፍቕዲ 4 በዚ ተኽብርትን ዓባይን ተስፋ ረኸብና ንስኻትኩም ድማ ካብቲ ንዓለም ኣባላሽዋ ዘሎ ትምኒት ስጋ ወፂእኩም ተኻፈልቲ መለኮታዊ ባህሪኡ ኾንኩም ይብለና ተኻፈልቲ መለኮታዊ ባህሪ ኣምላኽ በዚ ብጎይታናን ኣምላኽናን ኢየሱስ ክርስቶስ ተኻፈልቲ መለኮታዊ ባህሪኡ ንምዃን ስለዝተዋህበና ብጸጋኡ ስለዚ ኦርቶዶክሳዊ ህይወት ተኻፈልቲ መለኮታዊ ባህሪ ኣምላኽ ብምዃን እንዓብየሉ ህይወት እዩ እዚ ህይወት እዚ ሕጂ ዘይቋርጽ መንፈሳዊ ዕቤት እዩ ዘይቋርጽ መንፈሳዊ ዕቤት መለለዩ ስለ ዝኾነ ስለዚ ይብለና ቅዱስ ሐዋርያ ብኩሉ ትግሃት እናተጋደልኩም ኣብ እምነትኩም ሕያውነት ወስኹ ዘይቋርጽ መንፈሳዊ ዕቤት ሕጂ ራእዩ እንታይ ወስኹ ሕያውነት ወስኹ ቀጽሉ ኸ ኣብ ሕያውነት ከዓ ፍልጠት ወስኹ ፍልጠት ኣምላኽ እዩ ፍልጠት ሓቂ እዩ ኣብ ፍልጠት ከዓ ምግታእ ርእስኻ ወስኹ ኣብ ፍልጠት ከዓ ምግታእ ርእስኻ ነቲ ዝፈለጥከ ሓቂ ኣምላኽ ሽታ ክትገብረሉ ኣለካ ብኡ ህይወትካ ክትማዕዝና ኣለካ ብኡ ትምራሕ ሰብ ክትኮን ኣለካ ከም ዝተሰምዖ ዝዛረብ ከም ዝተሰምዖ ዝነብር ዓይነት ተፈጥራዊ ሰብ ምዃንካ ወፂኻ ናበይ ክትመጽእ ኣለካ ብፍልጠት ኣምላኽ ዝምራሕ ዓይነት ሰብ ክትኮን ኣለካ ስለዚ እንታይ ኢሉ ኣብቲ ፍልጠትካ ምግታእ ርእስኻ ኣብቲ ምግታእ ርእስኻ ድማ ዓቕሊ ትዕግስቲ ኢሉ ኣብቲ ዓቕሊ እውን መንፈሳውነት ኣብቲ መንፈሳውነት ከዓ ሕውነት ኣብ ሕውነት ድማ ፍቕሪ ወስኹ ፍቕሪ ኩሉ ግዜ መእሰሪያ እዚ ነገር እዚ እንተለኩም ይብርሽዑ እናማዕበለውን እንተኸደ ንጎይታና ኢየሱስ ክርስቶስ ከፍልጠኩም እዩ ሃካያትን ዘየፍሪን እውን ኣይክትኮኑን ኢኹም እዚ ነገር እዚ ዘይብሉ ግና ኣርሒቑ ዘይርኢ ዕውር ሰብ እዩ ካብቲ ናይ ቀደም ሓጢኣቱ ከም ዝነጽህ እውን ዝረስዕ እዩ ስለዚ ኣቶም ሕዋትና ይብለና ንጽዋዓኹምን ምሕራይኩምን ከተጽንዕዎ ኣዝይኹም ተጋደሉ ኦርቶዶክሳዊ ህይወት እዚ ኣብ ቀጻሊ ዕቤት ምንባር ንጽዋዓኹምን ምሕራይኩምን ከተጽንዕዎ ኣዝይኹም ተጋደሉ እዚ እንተገበርኩም ሲ ኮቱ ኣይክትወድቁን ኢኹም በዚ ድማ ናብቲ ናይ ጎይታናን መድሓኒናን ኢየሱስ ክርስቶስ ዘለዓለማዊ መንግስቲ ምእታው ብምልኣት ክወሃበኩም
ስለዚህ ኦርቶዶክሳዊ ህይወት ክንብል ከለና እዚኡ ንኣምላኽ ንምምሳል ኣብ ቀጻሊ መንፈሳዊ ዕቤት ምንባር እዩ ማለት እዩ። እዚ ህይወት እዚ ብኸመይ ክውን ይኸውን ንዝብል ድማ ብቐንዱ ነስተውዕለሉ ብቐንዱ ነዚ ነገር እዚ ክውን ክንገብር ዘኽእለና እንታይ እዩ? እቲ ናይ ምስጢራት ህይወት እዩ። በዚ መሰረት ኦርቶዶክሳዊ ህይወት ክንብሎ ከለና እንታይ እዩ? ማእኸሉ እንታይ እዩ? ናይ ምስጢራት ህይወት እዩ። ናይ ምስጢራት ህይወት ክንብል ከለና እንታይ ማለትና እዩ? ኣብ ቤተ ክርስቲያን ንቤተ ክርስቲያን ዝተዋሃበ ኣማናዊ ስልጣነ ክህነት ኣሎ። በዚ ኣማናዊ ስልጣነ ክህነት ሓቀኛ ስልጣነ ክህነት ሐዋርያውን ሐዋርያት ዝተዋሃበ ኣምላኻዊ ስልጣን ከዓ ምስጢራት ቤተ ክርስቲያን ክፍጸሙ ይነብሩ። እንታይ ይኸውን? ዝኣመነ ኣብቲ ኦርቶዶክሳዊ ህይወት ምእንቲ ከዓቢ ምስ ኣምላኽ ሕብረት ክህልዎ ኣባል ቤተ ክርስቲያን ኣካል ክርስቶስ ይጥመቕ ማለት ተጠሚቕካ ምስጢሮ ሚሮ ንፍጸመልካ ጸጋ መንፈስ ቅዱስ ምእንቲ ክትቅበል ምስጢሮ ሚሮ ተፈጺምልካ ቅዱስ ቁርባን ትቐርብ ትቆበል ስጉእ ትበልዕ ደሞ ትሰቲ ሕብረት ምስ ክርስቶስ ክህልወካ ሓጢኣት ፈጺምካ ሰንከልከል ኢልካ ሓጢኣት ኣብ ዝፈጸምካሉ ዝፈጸምካ ሓጢኣት ካብ ኣምላኽ ምእንቲ ከይፈለየካ ቅዱስ ቁርባን ተነሲሓ ቅዱስ ቁርባን ትቕበል። ኣብ ናይ መብስቡ ህይወት ክትኣቱ ከለኻ መብስቡ ካብ ቅድሚ እግዚኣብሔር ዝሙትን ሓጢኣትን ኮይኑ ካብ ኣምላኽ ምእንቲ ከይፈለየካ ብቅዱስ ዝቅድሰካ ምስጢረ ተክሊል መብስቡ ትፍጽም። ሓሚምካ ብምስጢረ ቀንዴል ካብ ሕማምካ ትፍወስ። ስለዚ በዚ ናይ ምስጢራት ህይወት ኩሉ ግዜ ምስ መንፈስ ቅዱስ ምስ እግዚኣብሔር ኣምላኽ ሓቀኛ ዝምድና እናፈጠርካ ብኡ ካብቲ ብመንፈስ ቅዱስ ካብ መንፈስ ቅዱስ ዝርከብ ጸጋ ከዓ ኣብዚ ቋርጽ መንፈሳዊ ዕቤት እናዓበኻ ትኸደሉ ጉዕዞ እዩ ማለት ማእኸሉ ንኦርቶዶክሳዊ ህይወት ማእኸሉ ናይ ምስጢራት ህይወት እዩ ማለት ኦርቶዶክሳዊ ህይወት ብዝርዝሩ ንርአዮ እንተይልና ብናይ ቃል ኣምላኽ ህይወት ብናይ ጸሎት ህይወት ብናይ ጾም ህይወት ብናይ ምስጢራት ህይወት ብናይ ተኣዛዝነትን ኣገልግሎትን ህይወት ፍረታት መንፈስ ቅዱስ ብምፍራይ ብቅዱስ ኣነባብራ ንክርስቶስ ንመስለሉ ማለት ከምቲ ክርስቶስ ዝነበሮ ንነብረሉ ጉዕዞ ህይወት እዩ ማለት እዩ። ኣብዘን ክርዳእና ዘለዎ ኩሉ ናይ ቃል ኣምላኽ ህይወትና ናይ ጸሎት ህይወትና ናይ ጾም ህይወትና ናይ ኣገልግሎት ህይወትና ማሕቶም እንታይ እዩ መእሰሪኡ እንታይ እዩ ናይ ምስጢራት ህይወት ብፍላይ ከዓ ኣብ ምስጢረ ንስሓን ምስጢረ ቁርባንን ኣብ ምስጢረ ንስሓን ሱታፍ ምስጢረ ቁርባንን መንባር ኩሉ ግዜ ምስ ኣምላኽ ሕብረትን ዝምድናን ከም ዝህልወና ሓቀኛ ዝምድና ምስ ኣምላኽ ሓቀኛ ሕብረት ምስ ኣምላኽ ከም ዝህልወና እናገበረ ኣብዚ ቋርጽ መንፈሳዊ ዕቤት ንነብረሉ ጸጋ ኣምላኽ ንቕበል። በዚ ከምዚ ከዓ ንኦርቶዶክሳዊ ህይወት ንነብሮን ህይወት ከዓ ንረኽበሉን ማለት እዩ። ኣዝዩ መሃር ዝኾነ ትምህርቲ ኢኹም ትቡና ዘለኹም ኣቦና ቀሲስ ኣንደብርሃን ዳርጋ ሕቶታት የብዛሓልኩም ኣለኹ መስለኒ ግን ኣነኻ ሰሲዕ ሕቶታት ክምለሰለይ ስለ ዝደለኹ ኦርቶዶክሳዊ ስርዓተ ኣምልኾ እንታይ እዩ? ብዙሓት ከምዚ ኸማይ ሃይማኖትና ኦርቶዶክስ ተዋህዶ እዩ ንብል እሞ ግን እስኪ ኣብርሃልና እስኪ እንታይ ማለት እዩ ትራ ተባሂልና ክንመለስ ብዙሕ ይሸግረና እዩ። ስለዚ ከመይ እዩ ኦርቶዶክሳዊ ስርዓት ኣምልኾ እንታይ እዩ? ኦርቶዶክሳዊ ኣምልኾ ክንብል ከለና መጀመርያ ክትርጎም ዘሎ ኣምልኾ እንታይ እዩ? ኣምልኾስ እንታይ እዩ? ኢና ክንብል ዘለና ኣምልኾ ንኣምላኽ ዘለካ ዓሚቕ ፍቕርን መለኮታዊ ኣኽብሮትን ተገዛእነትን ብዝተፈላለየ መንገዲ እትገልጸሉ ወይ ከዓ ምግላጽ እዩ ማለት እዩ። ኣምልኾ እንተኢልና መወዳእታ ከምቲ ኣብ ወንጌል ተጻሒፉ ንረኽቦ ደቂ ሰባት ብመንፈስን ብሓቅን ንኣምላኽ ዘሎና ተኣዛዝነት እንገልጸሉ ኣነባብራ እዩ ወይ ከዓ ተግባር እዩ ማለት እዩ። ብመንፈስን ብሓቅን ወንጌል ዮሃንስ ምዕራፍ 4 ከምኡ ኢሉ ኣሎ ጎይታ ብመንፈስን ብሓቅን ንኣምላኽ ዘለና ተገዛእነት ዓሚቕ ፍቕሪ
عميق أخبرات እንገልጸሉ ስለዚ ኣምልኾ ባህል كله هنفلطو ዝግባአና እግዚአብሔርን ሰብን ዝራኸብሉ መሰረታዊ ህይወት ክርስትና ወይ ከዓ ህይወት ቤተክርስቲያን ኣብ ኣምልኾ ሰብ ምስ እግዚአብሔር ይዝራኸብ ኣምልኾ ትቁኑዕ ቅዱስ ዝኾነ ኣምልኾ ልክ ምስ እግዚአብሔር ኣምላኽ እንራኸበሉ بእግዚአብሔር ኣምላኽ ከዓ እንባረኸሉ ጸጋ ኣምላኽ ከዓ እንቆናጸፈሉ ስለዚ ኦርቶዶክሳዊ ኣምልኾ ክንብል ከለና ብሓቅን ብመንፈስን ንእግዚአብሔር ኣምላኽ እንግዛኣሉ ዘለና ተገዛእነት እንገልጸሉ ፍቅርና እንገልጸሉ ዓሚቕ ኣኽብሮትና እንገልጸሉ ህይወት እዩ ኣብዚ ግን ክንፈልጦ ዝግባአና መሰረታዊ ነገር ኣሎ ኦርቶዶክሳዊ ኣምልኾ መለለይ ኣሎ መሰረታዊ መለለይ ኦርቶዶክሳዊ ኣምልኾ ድማ እንታይ ቅዳሴያዊ ሊቱርጂካል ቅዳሴያዊ ክንብል ከለና እንታይ ማለት እዩ ተይልና بحوارو تساتفو كهناتن دياقوناتن مؤمنانن زخون ويكا زكناون سلازي بيت كريستيان كل غزي ጸሎታት ተሪኢናዮ ኣብ ቤተ ክርስቲያን ዘሎ ጸሎት ይበል ዲያቆን ዝብላሉ ይበል ካህን ዝብላሉ ይበል ህዝብ ዝባላሉ ኣብ ጸሎተ ምህለላና ይኹን ኣብ ጸሎተ ቅዳሴና ይኹን ኣብ ጸሎተ ጥምቀትና ይኹን ኣብ ጸሎተ ፍትሓት ይኹን ኣብ ኩሎም ጸሎታትና በዚ ኸምዚ ናይ ካህናትን ዲያቆናትን ምእመናንን ሓባራዊ ጸሎትን አገልግሎትን ንእግዚአብሔር አምላኽ ነው ምልኾ ስለዚ በዚ መሰረት እንታይና ንብሎ ቅዳሴያዊ እዩ በዚ ኸምዚ ኣመሰለ እዩ ዝኸይድ ሽዑ ነዚ ኸንታይ መወዳእታ ማሕቶሙ ኸ ታስብልናየ ጸሎት ቅዳሴ ኣብ ጸሎት ቅዳሴ ኩልና ሓቢርና ተሳቲፍና ኸኣኒ بحبارك قدس سجون بلع قدس سجون خانست كبر دوم خانست بزخم زخ فتصوم حبرتنا مس كريستوس فتصوم الملؤ نخون مالتي اتكال بحرناي أرثوذكس أملخوتاي سرعتاوي مسرتنا يزي أبي قدام ماي قرنطس معرف 14 فقد 4 سنتايلو له حوالي قدس باولوس نبيت كريستيان سرعتهم لغه بنر كله كنا خا كله تغبروس بسرعة بقابابن يخون يلو سلازي بيت كريستياناوي أرثوذكس أملوخا خا سرعات حليو زخيجي سلازو خانه أب أرثوذكس أملوخا نابنت سرعات ጸሎት إلنا نمهرنا ጸሎት ሓደ ካብ ኣምልኾይ ተግባራት ኣምልኾይ ስርዓት ጸሎት ቤተ ክርስቲያን ናይ ትገብር እንደቃ መጀመርያ ትርጉም ጸሎት ተፍልጥ ኣገባብን ስርዓት ጸሎት ከዓ ትገልጽ ጸሎት በሰለስተ መንገድ ንፍጽም ናይ ውልቅ ጸሎት አሎ ናይ ስድራ ቤት ጸሎት አሎ ናይ ማሕበር ጸሎት አሎ ውልቅና እኳ እንጽልዮ ጸሎት ስርዓት ሓሊና ይኮን ደሎ በደረጃ ስድራ ቤት እንጽልዮ ጸሎት ኣብ ስድራ ቤት ኣብ ቤት ዝጽለ ጸሎት እዩ ሱኻ በስርዓት ትኸይል እቲ ናይ ማሕበር ጸሎት ተባሂሉ ዘሎ ከዓ ናይ ቤተ ክርስቲያን ጸሎት እዩ እሱ ከም ዝኽብሎ ጽናሕኩ ካብ ጸሎት ቅዳሴ ጀሚርካ ሁሉም ኣብ ቤተ ክርስቲያን ብሕብረት ካህናትን ዲያቆናትን ምእመናንን ዝግበር ጸሎት እዩ ማለት እዩ ስለዚ እዚ ንባዕሉ እንታይ ስርዓቱ ሓልዩ ትኸይድ ንቤተ ክርስቲያን ንባዕሉ እንታይ ንብል ሸውዓተ ግዜያት ጸሎት አሎ ካብ ያምጽኣቶ ቤተ ክርስቲያን ኣብ መዝሙር ዳዊት ስለ ጽድቂ ፍርድኻ ንመዓልቲ 7 ሰዓት መስግነካ ንዝብል ናይ ኣምላኽ ቃል ሒዛ ሸውዓተ ግዜያት ጸሎት ናይ ነገ ጸሎት ና ርእሱ ዝኻለ ስርዓት አሎ ናይ ነገ ጸሎት ንግሆ ማለት እዩ ሽዑ ናይ ሰዓት ረፋድ ናይ ረፋድ ጸሎት ማለት እዩ እንታይ ንብሎ ሰዓት 9 ንብሎ ቋጽራ ሰዓት 3 ንብሎ ሰዓት 9 ማለት በዘሚድና ያዘና ናይ ፍረንጅ ቋጽራ ረፋድ ናይ ፍርቂ መዓልቲ ናይ ሰዓት 6 ትብሎ ቤተክርስቲያን ናይ ፍርቂ መዓልቲ ጸሎት ካብ ወጽኡ እንታይ ናይ ሰዓት 9 በዝ ናይ ፍረንጅ ለሚድና ቋጽራ ናይ ሰዓት 3 ናይ ሰርክ ናይ ምሸት ጸሎት
سرك ساعة 5 ما ساعة 10 حدا وقاطرة تكسيان كاو نايدك أصولت جنوام نقوله جت نايدك أصولت شو عيك فرق ليك بيت كريستيان وعندك أسنا ساعة 3 مش ساعة 9 وقاطرة فرنجي على تفرطه تسألينا دك إسنا سني فرق ليت خا فرق ليت مخانو حسيبنا تسينا أنا أملاك مسجانا خنب سريعة لنا لا مالك بس خمس لصدق فردها لما عاد شو عاد 9 مسكنك سرعة صلوت شو عاد جزيات صلوت بزيك العالم بحقي أبو داماتنا እግዚአብሔር هيبو ما بوتاتنا منوكوسات مدراين ملأخ تخيلو ساعات كي حلوفو دول ناي قدامنا تدولو يصلي ولو أما حبرا هيوت نبر كاني كنت صلي قبا قناخه بخونتات سرح دي نابرا زين تخويناخه تهي سريع لنا له مؤمنان كاب بوحدو أما عالتي 3 ጊዜ خنصلي كندقس نغو مشت كنت فرق معالت خابزها لنا حلينا فرق معالتي مالت ويتنا أملاكنا إيسوس كريستوس مدهاني ألم نعنا خد حنت ساعة تسألوا لساعات شو بوحدو كان يحلنا تسألوت ويتين أملاكين إيسوس كريستوس بلا ساعات زي أنا عكت الحين كم تسأل كأننا ذكركم نفسي هوتي أبقى مع أقواله اللي خنصلي تثبيت يقبر لنا ما سرعة تاوي نبلو زلنا جي كانت تصوم بسرعتي نجزاهر كنا ملخ نجزاهر كنجزاي أنتو بسرعتي كنزغي كاب عينتها تصوم تجميل كسرعتاوي كلتا عينت تصوم لنا ناي ولقن ناي أواجن مالتي ناي ولق مالت أو ونجيل ما تمعرف شو دشته كفقد 10 شومون تزوني أملاك قلم من حجير زغير كم تصوم كسباي فلق تباهي كلا بولق خانبين خسخان أملاك كم بتفرط من جدي أبوان بلعت سب ندابع الناستي بولق خات تصوم تعال خنتايو ناي أواج تصوم بيت كريستيان سلا أملا حزب أملاك أملا علم كوردن كمتصن محرت زغبروا نا እግዚአብሔር أملاك محرت حزب أملاك بحبار تصوم እዚ ካብ ኦሪት ተበጊስካ ብሉይ ኪዳን ተበጊስና መጽሐፍ እዝራ ምዕራፍ 8 ቁጽር 21 ኣለና ነውን ዓናን ደቅናን ካብ እግዚአብሔር أملاك ቅንዕት መንገዲ ክንረክብ ርእስና ከነዋርድ ይለስ ኣብ ሩባ ኣሃዋ ጾም ኣውሽኩ ይብል እዝራ ናይ أملاك ሰብ ኣብትን ቢተ ይእትሪና ውን ምዕራፍ 2 ታይ ተባሂሉሎ نو أخيبا تصوع تصوم قدسو تباهي تصوم أوجو تباهي لله تمتينا وقبا بحدش كدانك قبر هواريات معرف 10 سلسته كاب قصر خلت خلنا نبب كلناس هواريات سني بحبار يتصومون يتصليون كم زنوبور ينقرنا بفلاي كاب زعواتنا ونجل أقولقلوت ملأخت እግዚአብሔር كفولتوس بحبار يتصومون يتصليون نبور شو منفس قدس انتهي الوما بتينا يتصومون سمعيو نبرنا باسن ساولن نتعبر بلوس وانجيل فلوي ليلوا نزمل أخذ مستقبله خمسة صوموا من اليوم داوم أمبيرو من هوارات نتوانجيل كسبك حدا رح يوم كيف دفانوه نحبار تقولتي نحبار تصومي سلازي كابزي تبقي سايترشا ناي أواجن ناي ولقن إلا كأوقات إلا تتقبلوا يتكرسيان شو عادتني أواجن صومات قالنا بز خمزي صومنا سرعتاوي سجدتنا سرعتاوي بعلاتنا سرعتاوي بعلاتنا ترينا بقندو نجزابير أملاك مخبار علامة زجبري تشعت عبيت بعلاتنا يقولت أب عمد تشعتهم إنسان بعلات تبع البيت كريستي سلازي كل سرعتاو خويني يخي سلازي أرثوذكساوي أملوخو كسرعات أملوخو خنبل كلنا نجزابير أملاك بمنفس بحق نمخبار نجزابير زلنا تجزأ النت منتي كنجلت قداسياو بزخونه ملكعون بسرعتاو زخونه أجبابون أو أرثوذكساويت بيت كريستيان أمونكو مؤمنان إن تفتسم كاب عمت بزي مقراص إن تفتسم زنبريو سلازي أرثوذكساوي هيوت مستيراوي إلنا ناي مستيرات هيوت مأخذ جبرة إلنا أرثوذكساوي أملوخو تيلنا خاني تاينا نولنا ما أخلو سرعتاوي قداسياوي إخاء بحبرت كهناتن دياقوناتن مؤمنان زقربي محتوم خطاوي لنايو محتوم خاء قدس قربان كل جزء صويمنا قدس قربان كنقبلالنا صلوتنا صلينا كنقبلالنا سجدتنا نأملاخ زلنا أقلقلوت توفاينتن بقدس قربان كحتمالو سلازي ازيو
ማለት እዩ እግዚአብሔር አምላኽ ስለ ህያው ስለ ቅዱስ ቃላቱ ዝኸበረን ዝተመስገነን ይኹን። ነዊሕ ሰዓት ሒዘኩም ሓንቲ ሕቶ ጥራይ ተሪፋት ንዘላ ኩለን ሕቶታተይ ብፅቡቕ መንገዲ ተመሊስለይ ዘሎ እታ ናይ መወዳእታ ሕቶ እንታይ እያ? ኦርቶዶክስ ቤተክርስቲያን መና ወይ ከመይ ትግለጽ? ሓፈሻዊ እዛ ቤተክርስቲያን እዚኣሲ ከመይ ትግለጽ? ብዓይኒ ኣገልገልቲ ብዓይኒ ኣመንቲ maybe ምናልባት ብዓይኒ ካልኦት ከመይ ትግለጽ? ከመይ እያ ኦርቶዶክስ ቤተክርስቲያን ብሓፈሻ መና? ጽቡቕ እዩ። ቤተክርስቲያን ተይልና ኦርቶዶክስ ተዋህዶ ቤተክርስቲያን ወይ ኦርቶዶክስ ቤተክርስቲያን ምክንያቱም ምስቲ ኦርቶዶክሳውነት እንዲመጽዩ ኦርቶዶክሳውነት ተይልና ኦርቶዶክሳዊ እምነት ክንዛረበሉ ከም ጸናሕና ኦርቶዶክሳዊ ህይወት ኦርቶዶክሳዊ ኣምልኾ ኮይኑ ኦርቶዶክሳዊ ቤተክርስቲያን ካ ይመጽእ ምስኡ ማለት እዩ። ጽቡቕ ኣለኻ። ስለዚ መጀመርያ ቤተክርስቲያን ዝብል ቃል ክንትርጉሞ መጽሓፍ ቅዱስ ቤተክርስቲያን እንታይ ተርጉምዋ ዘሎ? ኦርቶዶክስ ቤተክርስቲያን እንታይ ተባሂላ ተርጉማላ መስለካ መጽሓፍ ቅዱስ በዓሉ ቀዳማይ ትርጉም ናይ ቤተክርስቲያን እንታይ ድብል ሕብረት ኣመንቲ ጉባኤ ምእመናን እዩ ዝብሎ። ካበይ ተወሲዱ ዝመስለካ ቤተክርስቲያን ተባሂሉ ተርጉሙ ዘሎ ቃል ኣብ ቋንቋ ግሪክ እንታይ ድብል ኤክሌሲያ እዩ ዝብል። ኣብዚ ቋንቋና እዚ ኣብ ቋንቋ ግዕዝ ኣክሌሲያ ተባሂሉ ተራዒምሉ ከም ዘለዎ ማለት እዩ። ኣክሌሲያ ኣብ ትግሪክ ከይድና ክንሪኦ ከለና ኤክሌሲያ እዩ ዝብል። ኣብ ጥንታዊ ግሪክ ኤክሌሲያ እንታይ ማለት እዩ እንተይልና ንረኽቦ መልሲ እንታይ እዩ? እቶም ጥንታውያን ግሪካውያን ተራ ምትእኽኻብ ወይ ከዓ ሕብረተሰባዊ ምትእኽኻብ እዮም ኤክሌሲያ ኢሎም ዝፅውዕዎ ነይሮም። ጸሓፍቲ መጽሓፍቲ ሓድሽ ኪዳን ዝኾኑ ቅዱሳን ሃዋርያት ናይ ሓድሽ ኪዳን ኣገልገልቲ ከዓ ንሕብረት ኣመንቲ ክገልጹ ምስ ደለዩ ነቲ ኤክሌሲያ ድብል ቃል ናብ ክርስትና ኣምጺኦም ክርስቲያናዊ ቃል ገይሮም ሕብረት ኣመንቲ ዝብል ትርጉም ክህልዎ ተገይሩ ማለት እዩ። ስለዚ ኤክሌሲያ ማለት ብቆንዱ ኣብ ሓድሽ ኪዳን ጉባኤ ምእመናን ሕብረት ኣመንቲ ማለት እዩ። ነዚ ከዓ መጽሓፍቲ ሓድሽ ኪዳን ጽቡቕ ገይሩ እዮም ዘረድኡና። ንኣብነት ዝኣክል ናይ ቀዳማይ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 1 ቁጽሪ 2 ተርእይናስ እንታይ ይብል? እቲ ቃል ከነንብቦ ናብታ ኣብ ቆሮንቶስ ዘላ ቤተ ክርስቲያን ኣምላኽ ይብል። ኣበይ ዘላ? ኣብ ቆሮንቶስ። ኣብ ቆሮንቶስ ዘላ ቤተ ክርስቲያን ኣምላኽ ናብቶም ብክርስቶስ ኢየሱስ ዝተቀደሱ ምስቶም ኣብ ኩሉ ስፍራ ስምቲ ጎይቶኦምን ጎይታና ዝኾነ ኢየሱስ ክርስቶስ ዝጽውዑ ኩሎም ቅዱሳን ንምዃን ዝተጸውዑ ታ ቤተ ክርስቲያን ሒሳ ይብላሉ። ናብታ ኣብ ቆሮንቶስ ዘላ ቤተ ክርስቲያን ኣምላኽ ምስ በለስ መን እዮም እሶም? ታ ቤተ ክርስቲያን መን እያ? ናብቶም ብክርስቶስ ኢየሱስ ዝተቀደሱ ምስቶም ኣብ ኩሉ ስፍራ ስምቲ ጎይቶኦምን ጎይታና ዝኾነ ኢየሱስ ዝጽውዑ ቅዱሳን ዝኾኑ ንምዃን ዝተጸውዑ። ስለዚ ቤተ ክርስቲያን ሕብረት ኣመንቲ እያ። በዚ መሰረት ቅጽል ኣቢልና ኣብ ቀዳማይ ቆሮንቶስ ምዕራፍ 16 ፍቅዲ 19 ዝርከብ ቃል ኣብ ውብቲ ናይ ቀዳማይ ቆሮንቶስ መልእኽቲ ተርእይናዮ። ቀዳማይ ቆሮንቶስ 19 ምዕራፍ 16 ፍቅዲ 19 ክሳብ 20 ዘሎ ናይ ኣምላኽ ቃል ተርእይና እተን ኣብ እስያ ዘለዋ ኣብያተ ክርስቲያን ሰላም ይብላኹም ኣለዋ። ኣቂላን ጵርስቅላን ምስታ ኣብ ቤቶም ትእከብ ቤተክርስቲያን ኣብ ቤቶም ትእከብ ቤተክርስቲያን ኮይኖም ብጎይታ ብዙሕ ሰላም ይብልኹም ኣለዉ። ኩላቶም ቶም ኣሕዋት ሰላም ይብልኹም ኣለዉ። ብቅዱስ ምስዕዓም ንሓድሕድኩም ሰላም ተባሃሉ። ብቅዱስ ምስዕዓም ንሓድሕድኩም ሰላም ተባሃሉ ኢሉ ሕጂ ምስታ ኣብ ቤቶም እትእከብ ቤተክርስቲያን መን እዮም? ቤቶም ኣመንቲኦም። ስለዚ በዚ መሰረት ኣብ ኤፌሶን ምዕራፍ 5:22-27 ንዑ ዝመስል መግለጽ ንረክብ ኢና። በዚ ኩሉ ንባባት ናይ መጽሓፍ ቅዱስ ናይ ሓድሽ ኪዳን ንባባት ቤተክርስቲያን ማለት ጉባኤ ምእመናን ሕብረት ኣመንቲ እያ ማለት እዩ። ኤክሌሲያ ማለት እዩ። ብኻልእ ግን ኣብ መጽሓፍ ቅዱስ እንታይ ንረክብ ኢና? ቤተክርስቲያን ንዝብል እውን መሪሕነት ቤተክርስቲያን ተባሂሉ ተጸዊዑ ንረክብ ኢና። ብፍላይ ወንጌል ማቴዎስ ምዕራፍ 18 ፍቅዲ 15-17
حوكان تبدلك كيت كان السخان نسون أبينكم كنكم جن حيو أنت سمعك نحاو ربحك نحاو خربحك يو تدي سمعك جنا كل نجار بقى في كلتا ويسلست مسخا كريزق أو مم حدا ويكلتا مسخا وسد نعاتهم تدي سمع عمر ما نبيت كريستيان نجار رايو حجي نبيت عشان نجار رادو بلوز مريحنا تبيت كريستيان بسال سايد رجع أب سرعة ملوخنا هنت أبيت مقدس نحنا مؤمنان نحنا بيت كريستيان توم بيت كريستيان زخونا أمن تأكيدنا أن أملاخنا نملو خلو مستيرات كأن ساتفولو بيت مقدس كبيت كريستيان تباهيلو يفلتي حجينا أبزهم فولت أزقب عنا جن أبصلوا تهيمانوت أرثوذكس أو مجلس أمنت زركب مجلس بزعبا بيت كريستيان 4 ባህርያት በቤተክርስቲያን አውጥተው ተገልጾ له أبصلوا تهيمانوت سنتي زبلا له مسلك وانا أمن بأهاتي ቅድስት ቤተ ክርስቲያን እንተላይለ ኩሉ ጉባኤ ዘሐዋርያት ወነአምን በአሃቲ ቅድስት ቤተ ክርስቲያን ተላይለ ኩሉ ጉባኤ ዘሐዋርያት ናይ ልዕሉ ሁሉ ናይ ሐዋርያት ጉባኤ ብዙኾነ በሓንቲ ቅድስት ቤተ ክርስቲያን ነአምን ይዝብል እዚ ብዛዕባ እንታይ ዝዛረብ ዘሎ ከምታ አንቱ ያቀዲምና ከምሎ ጽናሕና በቱ ቅዱስ ትውፊት ቅዱስ መወራስ ቅዱስ ወርሻ እዚ እምነት እዚ ብዛዕባ አይተሻን ተቀቢልና ኣለና هم قدامات قدسان أمنتيزي انتهي يوزبل له زعاية رسان تايزبلنا زول حجي بيت كريستيان بمسرة زغالزي حنتيا قدستيا ملئلتو كليا حوارياويتيا مالتي سلازي إذا بيت رسان زي أخ أينتيا تا حبرة آمنتي تا قبائي مؤمنان يازي تا بزوب صولوت هايمانوت بربعة بحريات تقديس أزلا بيت كريستيان إتا حبرة مؤمنان قبائي مؤمنان زخونت بيت كريستياني إذا بيت كريستيان زي أخا أرثوذكس بيت كريستيان أرثوذكس بيت كريستيان كنبل كلنا نسا أتا وانا أمن بأهاتي قدست بيت كريستيان انت لأيلو كل قبائي زي حواريات لأنه كله نهي حواريات وقبائي بزخونت بحانت قدست بيت نأمن زتباها لله بيت كريستياني بس أرثوذكس بيت كريستيان كنبل كلنا حانتيا قدستيا ملئلتو كليا حوارياويتيا مالتي حنتيا كنبل كلنا انتاي مالتي قدست بيت كريستيان حنتيا بزعبازي أو ونجيل يوحنس بفلاي معرف 10 شوعة قدر 20 حدا كنا نبب كلنا أملاخ قال تايبلنا ويتنا أملاخنا يسر زبول إلو تسوات مسكنا نعيخون أو أبو نسخة كمزلا أخكاني علم ما أنت تأمنسي كلاتهم حدا ما أنت كونوا كم تنسخة أباي زولوخ أنون أبخ تحدنا ترأيو كم ما نساتهم أبانا ما أنت كونوا كم تنسخة أباي زولوخ أنون أبخ كم ما نساتهم أبانا ما أنت كون اللي منالو نحن حدا خمس خونا نساتهم ون حدا ما أنت كونوا أتي ذهب كان خبري هاب قوم حجي بيتشان حنتي يا هاب مدب أملاخ إجزابير أملاخ أبزخن ردو أزقبأنا نقدسان حواريات حنت أمنت يبوا منايلنا حنتي أمنت صادما تقنعت أمنت أرثوذكس أمنت مثل حنت بيت كريستيان حنت حبرت لأن أملاخ قال بمسورو تتأيد لنا إفيسون معرفة 4 تخدم كلاس حدا قويتا حنت أمنت حنت تمقت من تاوية كلتا نتبها النجر يلن كلتا سلس مايكي كون صغيدول حنتيا سلازي نقدسان حواريات بتا حنت قنعت أمنت آمينهم أبت حنت قدس بيت كريستيان كنوبر حنت بيت كريستيان يبون إذا بيت كريستيان زي أكو تاينينا قبائي حواريات كوينا نبلازلنا لعلو كله قبائي حواريات بزوخونات ناقوان ملنا إذا حبرت زي إذا بيت كريستيان زي أكو تم قداموت 4 دقة مزامرت تتصويعهم شو خامل كاتهم صعبهم شومونت حواريات 7 كلتنا 10 حواريات بتقال الله مالتي 10 حواريات 7 كلتنا 36 قدسات انستنا تباهلت زوقومت اب صرها ጽዮን ቅድስት አብንዳ ማርያም አደ ማርቆስ ካብ ግብርሃር ምዕራፍ 2 ከም ተጻሒፉ ከም ዘሎኻ በሓባር መንፈስ ቅዱስ ተቀበለት ቤተክርስቲያን አለ ስለዚህ ጎይታናን አምላኽናን ኢየሱስ ክርስቶስ ንቅዱሳን ሐዋርያቱ ሓንቲ ቅድስት ሕብረት ቤተክርስቲያን ሂብዎም
ስለዚህ እዛ ቤተ ክርስቲያን እዚኣ ካብ ክርስቶስ ንሃዋርያት ዝተዋህበት እያ ሓንቲ እያ ከዓ ሕጂ ግን ሓደ ሕቶት ኣሎ ዘባ ሙሉእ ዓለም ዘሎ ቤተክርስቲያን ዝተባሃሉ ኦርቶዶክሳውያን ኣመንቲ ብምንታይም ሓደ ዝኾኑ ሓንቲ ቤተክርስቲያን ነብለና ከመይ ቤተክርስቲያን ሓንቲ ትኾን ደላ ሓድነት ቤተክርስቲያን ንቤተክርስቲያን ሓንቲ ዝገብራታዩ ናይ እምነትን ናይ ምስጢራትን ሓድነት ኤፌሶን 4:5 ሓደ ጎይታ ሓንቲ እምነት ሓንቲ ጥምቀት ነታ ኣብ ዓለም ሙሉእ ዘላ ሓንቲ ቤተክርስቲያን ሓንቲ ዝገብራ እንታይ ሓድነት ቤተክርስቲያን ብምንታይ ናይ እምነትን ምስጢራትን ሓድነት እቶም ኩሎም በታ ሓንቲ ቅንዕቲ ኦርቶዶክሳዊት እምነት ዝኣምኑን ኣብቲ ሱታፌ ቅዱሳት ምስጢራት ዝነብሩን በታ ሓንቲ እምነትን ሓደ ትገብሮም ናይ ምስጢራት ህይወትን ሓደ ኮይኖም ኣብ ቤተክርስቲያን ይነብሩ ማለት እዩ ብዛዕባ እዚ ጸሎተ ቅዳሴና ክነጽንዕ ከለና ክነንብቦ ከለና ዝበሃል ቃል ኣሎ እግዚአብሔር ብምሕረቱ ሓደ ክገብረና ነስተውለላ እግዚአብሔር ብምሕረቱ ሓደ ክገብረና ምእንቲ እዚ ሓድነት ዝብስጋኡን ደሙን ንልምን ኣሎና ይብል ናይ ጸሎት ቅዳሴ በእንተ ቅዱሳት ንብሎ ክፍልለን በዚ መሰረት ሓድነት ቤተክርስቲያን ናይ እምነትን ናይ ምስጢራትን ሓድነት እዩ ቅዱስ ቁርባን ከዓ ፍጹም መግለጺ ናይቲ ሓድነትን ሓደ ዝገብርን ሓይሊ እዩ ማለት እዩ ስለዚ እቶም ኣብቲ ሓንቲ ቅንዕቲ እምነት ዘለዉ ብሓባር ኣብ ሱታፌ ምስጢረ ቁርባን ብሓባር ስጋ ወልደ እግዚአብሔር ምስ በልዑ ብሓባር ከዓ ደም ወልደ እግዚአብሔር ምስ ሰተዩ ሓንቲ ማሕበር ሓደ ኣካል ኮይኖም ይኸዱ ማለት እዩ ስለዚ ቤተክርስቲያን ሓንቲ እያ ክንብላ ከለና ሓድነታ ናይ እምነትን ናይ ምስጢራትን ሓድነት እዩ ቤተክርስቲያን ቅድስቲ እያ ቤተክርስቲያን ቅድስቲ እያ ክንብል ከለና ብደም ክርስቶስ ዝተቀደሰት እያ ጎይታናን ኣምላኽናን ኢየሱስ ክርስቶስ ንቤተ ክርስቲያኑ ነቶም ኩሎም ብኡ ዝኣምኑ ብኡ ኣሚኖም ከዓ ብጸጋኡ ክድሕኑ ናብኡ ዝመፁ በቲ ቀዳሲ ናይ መስቀል ውዕለቱ ቀዲስዎ ብዛዕባ እዚ ኣብ ኤፌሶን ምዕራፍ 5 ብፍላይ ፍቅዲ 26 ክሳብ 27 ክነንብብ ከለናስ ኣቱም ሰብኡት ይብል ቅዱስ ጳውሎስ ከምቲ ክርስቶስ ንቤተ ክርስቲያን ብቃልን ብምሕጻብ ማይን ኣጽርዩ ምእንቲ ክቅድሳ ርስሓት ወይ ዕጣር ወይ ድማ ንዑ ዝመስል ካልእ ክፍኣት ዘይብላ ቅድስትን መንቅብ ዘይብላን ክብርቲ ቤተ ክርስቲያን ገይሩ ናብኡ ምእንቲ ከቅርባ ኣብ ክንደኣ ገዛእ ርእሱ በጃ ክሳዕ መሃብ ዘፍቀራ ንንስትኹም ኣፍቅርወን ሕጂ ብዛዕባ ቤተክርስቲያን ተባሂሉ ዘሎ ንርአዮ ከምቲ ክርስቶስ ንቤተ ክርስቲያን እንታይ ገይርዋ ብቃልን ብምሕጻብ ማይን ኣጽርዩ ምእንቲ ክቅድሳ ርስሓት ወይ ዕጣር ወይ ድማ ንዑ ዝመስል ካልእ ክፍኣት ዘይብላ ቅድስትን መንቅብ ዘይብላን ክብርቲ ቤተ ክርስቲያን ገይሩ ናብኡ ምእንቲ ከቅርባ ኣብ ክንደኣ ገዛእ ርእሱ በጃ ክሳዕ መሃብ ዘፍቀረበ ክርስቶስ ብተበጃውነቱ ንማሕበሩ ንቅድስት ቤተክርስቲያን ቀዲስዋ እዩ እዚ ማለት እቶም ኩሎም ብክርስቶስ ዝኣምኑ ብናይ ጎይታናን ኣምላኽናን ኢየሱስ ክርስቶስ ናይ መስቀል ውዕለት ብምቁራስ ብምፍሳስ ደሙ በትቀዳሲ ናይ መስቀል መስዋዕቲ ይቅደሱ ማለት ስለዚ ቤተ ክርስቲያን ቅድስቲ እያ ስለዚ ኦርቶዶክስ ቤተ ክርስቲያን ክንብል ከለና ሓንቲ እያ ቅድስቲ እያ ብሳልሳይ ደረጃ ድማ ብመሰረት ኣብ ጸሎት ሃይማኖት ዘሎ ባህርያታ ወይ ከዓ መግለጺ እያ ከዓኒ ልዕሊ ኩሉ መልእልተ ኩሉ ኣጽናፋዊት ዩኒቨርሳል እያ ብቐሊል ኣባህላ ቤተ ክርስቲያን ልዕሊ ኩሉ እያ ማለት ኣብ ኩሉ ዘላ ኣብ ኩሉ ትርከብ ብቦታን ግዜን ዘይትድረት ኣጽናፋዊት ማለት እዩ ቤተ ክርስቲያን ንኩሎም ህዝብታት ዓሌታት ቋንቋታት ተሓቁፍ ኣብ መላእ ዓለም ንዘሎ ዝርግሐ ትጠምር መለኮታዊት ቤት እያ ማለት እዩ ቤተ ክርስቲያን ብቋንቋ ብዘርኢ ብዓልየት ብጂኦግራፊካዊ ኮነ ፖለቲካዊ ሕንጻጻት ኣይትኽፈል ኣይትምቀልን ሓንቲ እያ እቶም ኩሎም ኣብ ዓለም ሙሉእ ዘለዉ በተቕንዕቲ ኦርቶዶክሳዊ እምነት ጸኒዖም ዝነብሩን ኣብ ሱታፌ ምስጢረ ቁርባን ዘለውን ቤተ ክርስቲያን ቤተክርስቲያን ሓንቲ እያ ዝኾነ ይኹን ዓይነት ሰብኣዊ ኣረኣእያ ዓለማዊ ክስተት ንቤተ ክርስቲያን ክፈልያ ኣይግባእን እዩ
ክፈልያ ከዓ ስልጣንን ዓቕምን የብሉ ስለዚ ቤተ ክርስቲያን ልዕሊ ኩሉ እያ መልእልቶ ኩሉ እያ ኣጽናፋዊት እያ ክንብል ከለና ኣብ ኩሉ ትርከብ ኣብ ኩሉ ዘላ እያ ብቦታን ብግዜን ብመዋዕልን ዘይትድረት እያ ማለትና እዩ እሞዳታ ዝመጽእ ኣብ ጸሎት ሃይማኖት ተባሂላ ሐዋርያዊት ተባሂላ ኣላ ጉባኤ ዘሐዋርያት ይልዋ ሐዋርያዊት አፖስቶሊክ ጅብዙ ሕቶ ዘሎ ነጥብ ግን ቤተክርስቲያን ሐዋርያዊት ያ ማለት ታይ ማለት ቤተክርስቲያን ሐዋርያዊት ያ ማለት ኣብ መሰረት ሐዋርያት ተሰሪታ ብትምህርቲ ሐዋርያት ጸኒዓ ትነብር ማለት ኣብ መሰረት ሐዋርያት ታ መሰረት ሐዋርያት እንታ ተቐንዕቲ እምነት ያ ታ ንስኻ ክርስቶስ ወዲ ህያው ኣምላኽ ኢኻ ትብል እዚኣ እንድያ ንስምዖን ወዲዮና ጴጥሮስ ኢኻ ቤተ ክርስቲያነካ ኣብ ዝኸውሕ ክሃንጻ እየ ዝብል ጴጥሮስ ተባህለ እኮ ተቐንዕቲ እምነት እያ ኢልና ክፍል ዓለኹም ዝገስ ከለና ስለዚ ኣብ ቁኑዕ ሐዋርያዊ እምነት ተሰሪታ ብትምህርቲ ሐዋርያት ከዓ ጸኒዓ ትነብር ማለት እዩ ብመሰረቱ ማለት እዩ ምክንያቱ እንታይ ይብል ናይ እግዚአብሔር ቃል ብፍላይ ኣብ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ኤፌሶን ምዕራፍ 2 ቁጽሪ 20 እምበኣርስ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምነ ማእዙኑ ዝኾነ መሰረት ነቢያትን ሐዋርያትን እተነደቅኩም ኖ ደቂ ዓዶም ንቅዱሳን ንእግዚአብሔር ቃል ስድራ ቤት ይኹም ይዝብል ሕጂ መሰረት ነቢያትን ሐዋርያትን ዝተነደቅኩም እዚ ሕጂቲ ቤተክርስቲያን ሐዋርያዊት ዘስምያ ኣብ መሰረት ሐዋርያት ተሰሪታ ብትምህርቲ ሐዋርያት ካ ጸኒዓ ትነብር ምዃና እዩ ቶም ቤተክርስቲያን ሐዋርያዊት ዝገብሩ ረቋሒታት ካ ዞም ስዑብያን ብሓፈሻ ሐዋርያዊት ማለት እዚ ክንብሎ ጽናሕና ኾን ከሎ ብዝርዝር ክንሪኦ ከለና እቶም ቤተክርስቲያን ሐዋርያዊት ዘስሚዋ ሐዋርያዊት ዝገብሩዋ መሰረታውያን ረቋሒታት ድማ ሰለስተ እዮም ቀዳማይ እንታይ ኣብ ላዕሊ ኢልና ከምፃ ሐዋርያዊ እምነት ንቤተክርስቲያን ሐዋርያዊት ዝገብራ ሐዋርያዊ እምነት እዩ እዚ ሐዋርያዊ እምነት ከይናይ ትቆንዕ እምነት ኦርቶዶክስ አው እምነት ዝበልናዮ ሐዋርያዊ እምነት ተመሰረታዊት ነጥቢ ክንዝንጋዕ ዘይብልና ኣብዚ ሐዋርያዊ እምነት እቲ ኻል ቤተ ክርስቲያን ሐዋርያዊት ዝገብራ ካልኣይ ምኽንያት ካልኣይ ረቋሕ እንታይ ተይልና ኸኣኒ ሐዋርያዊ ውርሻ ሐዋርያዊ ውርሻ ንብሎ አፖስቶሊክ ሳክሴሽን ይባሃል ሐዋርያዊ ውርሻ ታይዚ ሐዋርያዊ ስልጣነ ክህነት ማለት እዩ ሐዋርያዊ ስልጣነ ክህነት ኣብ ወንጌል ማቴዎስ ምዕራፍ 16 ክነንብብ ከለና ስምዖን ወዲዮና ንስኻ ጴጥሮስ ኢኻ ቤተ ክርስቲያነይ ከዓ ኣብ ዝኸውሕ ዝካሃንጻኤ ምስ በሎ ቀፂሉ ዝበሎ ነገር እንታይ ኣነ ከዓ እብለካ ኣለኹ ኣነ ከዓ እብለካ ኣለኹ ንስኻ ጴጥሮስ ኢኻ ኣብ ልዕሊ ዝኸውሕ እዚ ድማ ንቤተ ክርስቲያን ካሃንጻኤ ደጌታት ሲኦል ድማ ኣይክሕይልዋን እዮም ሽዑ ቁጽሪ 19 መርሆታት መንግስተ ሰማያት ክህበካ እየ መርሆታት መንግስተ ሰማያት ክህበካ እየ ኣብ ምድሪ ዝኣሰርካ ኣብ ሰማይ እሱር ክኸውን እዩ ኣብ ምድሪ ዝፈታሕካ ኢኻ ኣብ ሰማይ ፍቱሕ ክኸውን እዩ እዚ ስልጣነ ክህነት እዚ ኢሉ ኣብዚ ጎይታናን ኣምላኽናን ኢየሱስ ክርስቶስ ክብሩ ንስሙ ይኹን መግነዝ ፍትሑለይ መቃብር ክፈቱለይ ከይበለ ንሞት ሲዒሩ ምስ ተንስእኸ ኣብታ ዕፅውቲ ገዛ ከለዉ መፂኡ ሰላም ንዓኹም ይኹን ኢሉ ምስ መጾም ኣብ ወንጌል ዮሃንስ ምዕራፍ 20 ፍቕዲ 21 ጀሚርና ክነንብብ ከለና ሽዑ ኢየሱስ ከም ብሓድሽ ሰላም ንዓኻትኩም ይኹን ከምቲ ኣቦና ዓይ ዝለኣኸኒ ኣነ እውን እልእከኩም ኣለኹ በሎም እልእኾም እዩ ዘሎ ወንጌል ክሰብኩ ምስጢራት ክፍጽሙ እዚ ከዓ ብስልጣን ይክፍጸም ዘሎ ስለዚ ነዚ ተልእኮ ዝፍጽሙሉ ስልጣን ቦማል ብዘይ ኣምላኻዊ ስልጣን ማርሓም ትገብሩ ይክእሉ ስለዚ ነዚ ተልእኮ እዚ ስልጣን ይቦም እንታይ ኢልዎም ሽዑ እዚ ኢሉ ኡፍ በለሎም እሞ መንፈስ ቅዱስ ተቀበሉ ከምኡ ዝብሎም ዘሎ መንፈስ ቅዱስ ተቀበሉ ይብሎም ኣሎ መንፈስ ቅዱስ ተቀበሉ
ሓጢኣቶም ንዝሓደኩምሎም ክሕደገሎም ንዘይሓደኩምሎም ግና ኣይክሕደገሎም ይበሎም በዚ ከም ስልጣነ ክህነት ሃቦም እዚ ንዕኦም ምስተዋሃበ ስልጣነ ክህነት ድማ ከምታ ዝበልናያ በታ ናይ ምውራስ መስርሕ በታ ቅዱስ ትውፊት በታ ቅዱስ ውርሻ ካብ ሃዋርያት ናብ ሃዋርያን ኣበው ካብ ሃዋርያን ኣበው ናብ ኩሎም ድሕሪ ሃዋርያን ኣበው ዝመፁ ቅዱሳን ኣቦታት ቤተ ክርስቲያን መምሃራን ቤተ ክርስቲያን ሊቃውንቲ ቤተ ክርስቲያን ከምኡ እንዳበለ ናብ ጳጳሳት ኣቦታትና ካብ ጳጳሳት ኣቦታትና ናብ ቀሳውስት ኣቦታትና እናተወራረሰ ይነብራሉ ነዚ አፖስቶሊክ ሳክሴሽን ንብሎ ሃዋርያዊ ናይ ስልጣነ ክህነት ውርሻ እዩ ስለዚ ንቤተ ክርስቲያን ሃዋርያዊት ዘስምያ ብኻልኣይ ደረጃ እዚ እዩ ስልጣነ ክህነት ሃዋርያዊ ስልጣነ ክህነት ቀፂሉ ዝመጽእ ሃዋርያዊ ተልእኾ እዩ ንቤተ ክርስቲያን ሃዋርያዊት ዝገብራ ሃዋርያዊ ተልእኾ እንታይ ቀዳማይ ወንጌል ምስባኽ እዩ ሃዋርያዊ ተልእኾ ወንጌል ምስባኽ ሁርዎ መሃሩ ዝበሎም ብፍላይ ኣብ ወንጌል ማርቆስ ምዕራፍ 15 ከነንብቦ ከለና ጎይታናን ኣምላኽናን ኢየሱስ ክርስቶስ ንሃዋርያት እንታይ እዩ ዝብሎም ብፍላይ ዕለታ ምዕራፍ 16 ማለት እዩ ወንጌል ማርቆስ ምዕራፍ 16 ፍቅዲ 15 ከነንብብ ከለና ከምዚ እውን በሎም ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስብኹ ንብዘሎ ፍጥረት ድማ ወንጌል ስብኹ ናብ ኩሉ ዓለም ኪዱ ንብዘሎ ፍጥረት ድማ ወንጌል ስብኹ ተልእኾ እዩ ረሲዕዮ ዘንጊዕዮ ዘይትብሎ ኣምላኻዊ ተልእኾ እዩ ንሃዋርያት ዝተዋሃበ እዩ ወንጌል ምስባኽ ኣብታ ሃዋርያዊ ተልእኾ ንብላ ሓንቲ ቀዳሚት መጽ ወንጌል ምስባኽ ትምህርቲ ቅዱስ ቤተክርስቲያን መምሃር እዩ ካብኡ እንታይ ይብል ምስጢራት ምፍጻም ከመይ ንረኽቦ ኣብ ወንጌል ማቴዎስ ምዕራፍ 28 ብፍላይ ከዓ ካብ ፍቅዲ 19 ጀሚሩ ከዓ ከምዚ ይብል ንሱ ባዕሉ ክብሩ ንሱ ንዑ ይኹን ንሃዋርያት ዝበሎ እዩ ኣብዚ ከዓ እንታይ ይብል ወንጌል ማቴዎስ ምዕራፍ 28 ካብ ቁጽሪ 19 ጀሚሩ እምበኣር ኪዱ እሞ ንኩሎም ኣህዛብ ብስም ኣብን ወልድን መንፈስ ቅዱስን እናጥመቁሞም ደቀ መዛሙርተይ ግበርዎም ከምኡውን ዝኣዘዝኩም ኩሉ ክሕሉ መሃርዎም ንሆ ኣነ ድማ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ እናበለ ተዛረቦም እዩ ብስም ኣብን ወልድን መንፈስ ቅዱስ እናጥመቁም ደቀ መዛሙርተይ ግበርዎም ኣብዚ እንታይ ኣሎ ምስጢራት ግድን ዝተጠመቐ ምስጢረ ጥምቀት ተፈጽመሉ ምስጢረ ሜሮን ተፈጽሞ ምስጢረ ቁርባን ምስጢራት ህይወት ምስጢራት መፍጻም ስለዚ ወንጌል ምስባኽ ምስጢራት መፍጻም ሳልሰይቲ ተልእኾ ሃዋርያዊ ተልእኾ እንታይ ጉስነት ምእመናን ይባሃል ጉስነት ምእመናን ከመይ ንረኽቦ ኣብ ወንጌል ዮሐንስ ምዕራፍ 21 ዝርከብ ናይ ኣምላኽ ቃል ከዓ ነዚ መወከስ ይኾነና ወንጌል ዮሐንስ ምዕራፍ 21 ካብ ቁጽሪ 15 ጀሚሩ ምስ በልዑ ከዓ ኢየሱስ ንስምዖንን ጴጥሮስ ስምዖን ወዲዮና ካብዚኣቶም ኣብሊጽካ ዶ ተፍቅረኒ ኢኻ በሎ ንሱ ከዓ እዎ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኢኻ ኢሉ መለሰሉ ኢየሱስ ከዓ ዕያወተይ ኣብልዕ ቅጽል ኣቢሉኻ ካልኣይ ግዜ ስምዖን ወዲዮና ተፍቅረኒ ዲኻ በሎ ንሱ ድማ እዎ ጎይታይ ኣነ ከም ዘፍቅረካ ትፈልጥ ኢኻ በሎ ንሱኻ ኣባጊዐይ ሓሉ ሳልሳይ ግዜ ድማ ስምዖን ወዲዮና ተፍቅረኒ ዲኻ በሎ ጴጥሮስ ሳልሳይ ግዜ ተፍቅረኒ ዲኻ ስለ ዝበሎ ጉዩ ጎይታይ ንስኻ ኩሉ ትፈልጥ ኢኻ ኣነ ከም ዘፍቅረካ እውን ትፈልጥ ኢኻ በሎ ኢየሱስ ከዓ ኣባጊዐይ ኣብልዕ በሎ እዚ እንታይ እዩ ጉስነት ምእመናን ኣብዚ ዕያወቲ ኣባጊዕ ተባሂሎም ዘለዉ ኣባጊዕ ክርስቶስ ተባሂለን ዘለዋ ምእመናን እዩ ማለት ኣመንቲ ክርስቶስ ዝኾና ነፍሳት እየን ሕጂ ጉስነት ከዓ ነቶም ወንጌል ሰቢኽካ ዘእመንካዮም ኣእሚንካ ዘጠመቅካዮም ክርስቲያን ዝገበርካዮም
كل جزء أفتني أملاخ هيوتن قدسنا من تخنورو أفتكون أرثوذكساو أمنت أفتكون أرثوذكساو هيوت أفتكون أرثوذكساو أملخو من تكنورو كتقواسيوم كتقل عليك نتهم زدوخمو تبرتعلو نتن زودقات العلل نتهم زطفو تملسلو نزحنقو قسيسكا كريستيانا وسرعات تحزلو نزدوخمو تبرتعلو نتن استسبرا تزننلو قسنتاوي أقلقلوت هوارياو أقلقلوت ينبيت كريستيان توهاي تولو خويس سلازي هوارياو تولو خونولو وانجيل بصباح مستيرات مفتصام قسنت مؤمنان بزي بيت كريستيان هوارياو تبال بزي سلسته تولو خوز نسلسته تولو خوز نفتصمت تنبر سلازخونت هوارياو يتعملت سلازي أرثوذكس بيت كريستيان منيا كميا انتايا انتيلا أرثوذكس بيت كريستيان سا حنتئة قدستئة لعلو كله ملئلته كله أصنافاويتيا يونيفرساليا مالتنا هوارياويتيا هوارياوي تسميلو إذا خنزر تروت أنا حنا إيو مالتيو እግዚአብሔር ስለ ህያው ስለ ቅዱስ ቃላቱ ዝኸበረን ዝተመስገነን ይሁን ዝነበረና ሕቶታት በአዝዩ ሙዝ ዝኾነ ቃላት በአዝዩ ጥዑም ዝኾነ አገባብ መልሲ መሊስኩም ልናይኹም ንዝነበረና ጻንሒት እግዚአብሔር ይመስገን አዝዩ ደስ ዝብል መልሲ ይኹም ይብኩምና ክቡራት ተዓዘብትና ናይሎም ማዓንቲ ዝነበረና መደብ ምሳቦና ቀሲስ አንደ ብርሃን ዝነበረና መደብ ኦርቶዶክሳውነት ኣብ ትሕቲ ዝብል አርእስቲ ዝነበረና ጻንሒት በዚ ዛዚምና ለና ክትሓትዎ ትደልዩ ዘለኩም ሕቶታት ይኹን ክትፈልጦ እንትደልዩ ሕተተልና ትብሉን ነገር እንተዳሃልዩ ኣብ ትሕቲ ኣብ ኮመንት ሴክሽን ኣቐምጦ ለይኹም አባና ቀሲስ አንደ ብርሃን ብሽመይም ብሽምኩምን አዜ የመስግኖም ስኻትኩምን መርቆም ስኻትኩምን አመስግኑለይ የغنيلይ ክብረት ሃበለይ ከመጀመሪያ መደብ ክሳብ መወዳእታ መደብ ምሳና ሓቢርኩም ስለ ጽናሕኩም አዚናይና ነመስግን ብሩኽ ቅነ